ዓርከይ። ሻምብቆ ወርቂ ሓላይ ውዒለ ስኢነኪ ሓላይ ዘይምቕማጥኪ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ ማነወ፣ ቆራዲድ መልእዎ ጎሎ ሓምራ ላመይ፣ ይምነ ነበርኩ ክልቃሕ ሓደመይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ክትሰምዑ ዝጸናሕኩም ደርፍታት ገዳይም ድምጻውያን ብዘይ ምኽንያት ኣየቕረብናዮን። ኣብ ዓውዲ ሙዚቃ ደራፋይ ወይ ድምጻዊ እዩ ዝያዳ ዝፍለጥ። ሙዚቀኛታት ንዜማ ግጥሚ ዝፈጥሩን ዜማ ዘውጽኡን ስነ ጥበበኛታት፣ ቀረጽቲ፣ ወቓዕቲ ከበሮ፣ ተላሃይቲ፣ ዓለልቲ፣ ክሳብ ክንደይ ኣድህቦ ሂብካ ምስ ኣፍቀርቲ ሙዚቃ ከም ዝላለዩ ይግበር። ንሎሚ እምበኣር፣ ምስተን ኣብ ሱሳታት ንገዳይም ድምጻውያን፣ ነቲ ክሳብ ለይቲ ሎሚ መመሊሱ ዝሕደስን ዝደምቕን መሳጢ ደርፍታት ቀደም፣ ከም ተቐባሊት፣ ተላሃይት፣ ወሓለ ሃራሚት ከበሮን ዓላሊትን ኮይነን ዝድነቕ ኣበርክቶ ዝገበራ ኣባል መቓልሕ ጓይላ ወይዘሮ ኣስሊ ቴድሮስ ኢና ከነላልየኩም። ኣብ መገዲ ተራኺብካያ መለይ ሰላም በለለይ። ምስ ሰማዕቲ ክትላለያ ወይዘሮ ኣስሊ። ብመጀመርያ ብሽምክን ክንጅምር፣ ኣደይ ኣስሊ። እንታይ እያ ትርጉማ እዛ ስም እዚኣ? ሕራይ። ኣቦይ እስክርና ነይሩ። እስክርና ምስ ነበረ ዓረብ ነይሩ። የመን ምስኡ ዓርኩ። ኣብኡ ምስኡ ዓርኩ ምስ ነበረ፣ እቲ ዝበለጸ ኣቕሓ እንድሕር ርእዩ፣ እዚ ኣስሊ እዩ እብሎ። ዋ፣ እንታይ እዩ ኣስሊ ማለት? ኣስሊ ጽቡቕ። ደሓር ከምኣ ምስ በሎ፣ ተወሊደ፣ ኣብ ደቀምሓረ ተወሊደ፣ ኣደይ ጸኒሐ፣ እዚ ሓወቦይ ምናሱ ኣብ ደቀምሓረ ተወሊደ፣ ኣስሊ በልያ እዛ ጓለይ፣ ትፈልጦ ኣስሊ በልያ ኢሉ፣ ኣቦይ ካብ ዕስክርና መጺኡ እዩ፣ ካብ ዓርኩ ኣስሊ ዝበለጸ ማለት እዩ ኢሉ፣ ዝበለጸት ጓለይ ንዓይና ትመስል፣ ጸለምቲ ኢና ተዓሌትና፣ ናና እንዳደይ ቀያሕቲ ኮይኑ እዩ ተሓጒሱ። ከምኡ ኢሉኒ ኣቦይ። መኣስ ኢኽን ተወሊድክን ወይ ክንደይ ዓመት ጌርክን ኣለኽን? ብዓረይ ክንደይ ዓመት ኣነ ክብል፣ እዚ እንግሊዝ ክወጽእ ጓል ዓመት ሕዝልቲ ሒዛኒ ንሽከት ኸይዳ ኣደይ። 78 ገይረ። 78። እሞ ኣደይ ኣስሊ፣ ንስኽን ካብቶም ንገዳይም ድምጻውያን በረኸት መንግስተኣብ፣ ኢንጂነር ኣስገዶም ኣብ ዝደርፍዎ ናይ ቀደም ደርፍታት ካብተን ተቐበልቲ ኢኽን ኔርክን? ቀንዲ። እ? ቀንዲ። ቀንዲ ኢኽን ኔርክን። ሕራይ፣ መኣስ ኢኽን ጀሚርክንኦ? ኣብ ከመይ ኩነታት፣ ብኸመይ ኢኽን ትራኸባ ኔርክን ምስኦም? ኣነ ኣዲስ ኣበባ ምስ ከድኩ፣ መርዓ ናይ ጓል ዓደይ ነይሩ። ዋ፣ ንዕናይ መርዓ ብላኒ ዘን ትሓት ትብለኒ ሓትነይ። ዋ፣ ኣቲ ግደፍኒ ከበሮ ወቕዖ ክብላኒ እየን። ኣነ ከበሮ ግድፈዮ እየ፣ ገለ መለ ኢለያ። ሓደ ሓውና ጀሜትራ ነይሩ፣ ጽቡቕ ዝወቅዕ ኣማኑኤል ሽሙ በዓል እምኒ ጸሊም፣ በረኸት መንግስተኣብን ተወልደ ረዳ፣ ኣነ ከማዕልጎ፣ ከማዕንቦ በስመራ፣ እስኻ ብኣዲስ ኣበባ ክተማዕድዎ እቲ ደርፍና ኢሉ፣ ተኽለ ህውከት ነይሩ፣ መምህር ሃሱ ነይሮም፣ ኩሎም ነይሮም እዮም። ኢንጂነር ኣስገዶም። ሕጂ ኢልዎ ንዓ ምጻኒ። ሕጂ እዛ ሰበይቲ ሲ ከነኹና ደራፊ፣ ዋዕ፣ እስኻ ውቃልና ከበሮ፣ ዓድና ከነማዕድዎ ደሊና። ከበሮ ደኣ መን ክወቕዓልና? ባህልና ኢልዎ። ኣታ በዓልቲ ሽከትላ ኣስሊ ድብልዋ፣ እ? ንሳ ኣብ ከበሮስ ምስ ሰብኣይ ሰለስተ ኣረብሪባ ተክለ ሃይማኖት ኣላ ኢልዎ። ሰለስቲኦም መጺኦምኒ። ዋይ፣ ቆልዓ ነይራ፣ ኣነ ሰራሕተኛ። ዋይ፣ እንታይ ደኣ እዚኦም? እዚ በረኸት እዩ። እዚ ድማ ሸጋይ ሃቡኒ እዩ። ኢለ፣ እታ ድበልክዋ። እንታይ ኢሎም እንዳ መምህር ኣስገዶም? ኢንጂነር ኣስገዶም ወልደሚካኤል። እወ። እወ። ኢንጂነር ኣስገዶም ዓርኩ ትኹ ትንፋሱ እዩ ነዚ ሓወይ፣ ንዓቢ። ሕጂ ነይሩ፣ ዋ፣ ኣበይ ዓድኽን ኣደይ ኣስሊ? ኣስሊ በይ ዓድኺ ኢልኒ፣ ሽከት ኢለዮ። ዋ፣ ዓዲ ጎይትኦም ዓርከይ ኢልዎ፣ ኣይ ሓወይ እንድዩ፣ ምንእሰይ እንድዩ ኢለዮ። ከምኡ ኢለዮም፣ በቃ፣ ካልኣት ፋሊጠ ብኣርናባኽ መጺና። እንታይ ኢልኩምኒ? ሽዑ ስጋዕ ጎረቤት ዶ እኮ ብዩ ህውከት። እወ። ዋ፣ እንታይ ኢልኩምኒ? ደሊናኪ ይብል በረኸት። ዋ፣ እንታይ ክትደልዩኒ ደኣ ወሪድኒ፣ እንታይ ክራር ድየ ዝኽእል ዋላ ገለ ተዝኽእል ኢለ ናብኡ ጥራይ ከይደ። ነሱስ ዋጋ ከም ኣይሃብክዎን። ወባህልና ንሱ እዩ ቀንዲ። ሕጂ ይብለካ፣ እንታይ ይብለኒ ኣሎ? ደሊናኪ ከበሮ ክትወቕዕልና። እዋይ! ከበሮ ደኣ እንታይ ይኽሎ? ማዕረ ኣብ ሰብ ድሕወስ ክሳይ ድኸውን ሰብ ድእከበሉ። እንታይ ይኽሎ? በቃ ኢልናኪ ኢና። ኣነ ይገብርን እየ። በዓል ጸዓዘጋ ሓደ ሓውና፣ ኣታ በጃኻ፣ በጃኻ፣ ባርቤሪ እዩ። ምጽእ ኢሉ፣ ኣንታ በጃኻትኩም ለምኑልና፣ እዛ ሰበይቲስ ባህልና ከነጸብቕ ክንብላ። ብዓዳ ትመውት እያ። ብዓዳ እንድያ ትመውት፣ ደሓን ክንልምና ኢና ኢሎም መጽኡ ኢሎም። ዋ፣ እሂ ደኣ፣ እንታይ ኾንኩም? ዋ፣ እንታይ ኾንኪ ደኣ፣ ናይ ዓድና ከበሮ ደይተውቅዒ፣ ባህሊ ከደይተውቅዒ? ናይ ዓድና ድዩ? እወ። ኣብዚ ኮይነ ክወቕዖ ኣምሓሩ፣ ኣብዚ ኣምሓሩ እንዳ ዓዲ ተሳፈ ኮይነ ክመርዓ ክወቕዖ። እወ። እሞ እንታይ ደኣ ክገብር እየ? ኣብ መርዓ ሪኦምኺ ከምዚኣ ኢሎምኺ። እውይ ኢለ፣ ደሓር ናባኺ ኢና መጺእና ኢሎምኺ። ዋይ፣ ዓደይ ተኾይኑስ መርሓባ። ዓደይ ተኾይናስ እዛ ብርኽቲ ዓደይ ተኾይናስ ሓን ክደርፍ እየ። ብእግርኻ ከማን ድውቃዕ ተኾይኑ ክወቅዕ ይብሎም ነዞም ሰብ። ተሓጒሶም ጸዊዖሞም ብቴሌፎን ግብሪ ኣቢሎም መጺኦም። መምህር ኣስረስ ኦርጋን፣ ቤዝ ተኽለ ህውከት፣ ክታር፣ ኢንጂነር ኣስገዶም። እንታይ እያ ትብል እታ ደርፊ? ባክታር ባዕላ። ክነግረኩም እየ፣ ክነግረካ እየ፣ ጸቢየ እየ። ፈልጦ እየ። ከይደ ኣልባሶ ተቆኒነ፣ ነዚ ልባሶይ ፈንጂ ገይረ ኣለኹ ኣይከውን፣ ፈቲሖማ ኣብዚኣ፣ እትው ኢልና፣ እዋይ፣ ኣታ ፈቲሖማ ኢለ፣ ሽቕ ከይዲ ዕርዮ ኢለ ንበረኸት ክንደርፊ ክንመልእ ክንከይድ። ቅድሚኡ ግን ክሓተክን ኣደይ ኣስሊ፣ ብኸመይ ኢኽን እቲ ከበሮ መሊኽክኖ? ኣበይ ኢኽን? ኣብ ዓደይ ብቆልዓይ። እወ። ኣብ ዓደይ ሰብ ሰኪሑ ስጋዕ መርዓ ኣብየዮም፣ ስጋዕ ክንደይ ከበሮ ተወቃዕኹ፣ በቃ ይምርዖን እየ፣ ይደልን እየ፣ ይመሃርን እየ ኢለ መፅየ እውን ኣምፂኡኒ ዝሓወቦይ። ገለ ካብቲ ናይ በረኸት መንግስተኣብ እንታይ ኣሎ ትዝክሮ ከም ተቐባሊት? ዝክሮ። ተቐባሊት ቀንዲ ሽዓ እየ። እስኪ ገለ ጥቀሳልና። ፋና ጸሚዋ ኣሎ ንበይና፣ ታይ ክህባ መዘናግዒ ድኾና ክብል ከሎ በረኸት፣ ኣነ እየ ዝቕበሎ። ኣንሕና ድማ ፋናዬ ጸሚዋ ኣሎ ንበይና፣ ታይ ክህባ መዘናግዒ ድኾና ኢልና ንፍስያ። ብድሕሪ ገዛና ጽሩይ ማይ ነቲዓየ፣ ጽሩይ ማይ ነቲዓየ፣ ማእከል ኣዳራሽና ፋኑስ ወሊዓየ፣ ፋኑስ ወሊዓየ፣ ሽባኻ ደምቤና ጠጢዓየ፣ ደሃይኩም ሰሚዓ። ደሓር ምስኣ ምስዚኣ። እወ። ሰማያዊ ሰማይ ሆሆ ተኸዲና ድነ፣ ኣይትጠራጠሪ ሆሆ ንዓኻ ኣሚነ። ዓይና ሰማያዊ ኩሕላ ቀለማዊ ናይ ደቅና ሰናት ደይተመናዊ። ንበረኸት መጺኡ እዚ ደኣ ቦለቲክ ባንዴራ ኤረትርያ ማለት እንድዩ ኢሎሞ፣ ምጽእ ኢሉ ገዛይ ኣስሊ ንዕንለውጣ። ከመይ ጌርና ክንልውጣ ኢና? እታ ደይትገድፉኒ ዓደይ ክኣቱ። ዋ፣ ኣብዚ ከይተትርፉኒ ኢለዮ። ስሒቑ፣ ደሓን ኣስሊ ሓብተይ ኢሉ። ሩባ ሩባ ታሕቲ ተመልከት። ኣላ ሞታ ሰማያዊ ኣላ ኣብኣ። ሩባ ሩባ ታሕቲ ሆሆ ተኸዲና ድነ። ኣይትጠራጠሪ ሆሆ ንዓኻ ኣሚነ። ዓመና ቀለማዊ፣ ኩሕላ ቀለማዊ፣ ዓይና ሰማያዊ። እታ ሰማያዊስ መጽያ ኣብ ዓይኒ። እወ። ዓይና ሰማያዊ፣ ኩሕላ ቀለማዊ፣ ናይ ደቅና ሰናት ደይተመናዊ። እወ፣ ናይ ገደና ሰዊት ደይተመናዊ። ዘይተመናዊ። ኣብኣ ሕጂ ተቐባሊት ኣለኻ። እወ፣ ኣነ ድማ ንሳ ከምኣ ኢለ ተቐቢለያ። ከበሮ ዲኽን ትሃርማ ዘለኽን ብዘይካ ምቕባል? ይቕበሎ ድማ። ከበሮ እንዳወቃዕኹ እየ ዝቕበሎ። ዕልል እውን ትብላ? ዋ፣ ድሕድሖ እምበር። ሕራይ። ካልእ ከስ ክዘክራልና? ዋይ፣ ኩሉ ደርፊ ኣሎ፣ ደሓን ይመልእ የለ እዚ። ሕራይ። ተሓላፍ መንገዲ። ሕራይ። ተረኸብካያ፣ ሓላፍ መንገዲ ተረኸብካያ መለይ ሰላም በለለይ። ከይትረኣየኒ ጎቦ ተኸዊላ ብንፋስ በረኻ ልኡኽ ሰዲደላ መለይ ደሓን ደላ። ሕጂ እተን ክልተ ኣንስቲ ወሲደ ምሳይ ድኾና ድቕበላ ወይ ሓደ ወዲ ወይ ሓንቲ ጓል ግብር ኣቢለ ሓላፍ መንገዲ ተረኸብካያ ሰላም በለለይ ኢለ ኣብ ትሕቲ መልሓሰይ ይደርፍ። ይቕበሎን ይወቅዕ ከበሮ። ኣንታ ሓላፍ መገዲ ተረኺብካያ መለይ ሰላም በለለይ። ካልእ እንታይ ኣሎ ትዝክሮ? ወሰን እየ ንዓኺ ዶ ይኸውን እየ ወሰን በልዮ ወሰን እየ ሽዑ ከበሮ ወቅዕ ንቕበሎ ነይርና። ወሰን በልዮ ወሰን በልዮ ወሰን። ንኤረ እያ እታ ንዓኺ ዘይኸውን ዝብላ ዘሎስ ነታ ሃገር እዩ። ንኤረ እምበር ንመን ዳ? ደይ ኩሉ ደርፊ ናይ ኤረ፣ ደይ ነሱ። ምስ ተኽለ ተስፋዝጊ ድማ ሰርሕ ነይረ እንዴ። እወቕዓሉ ነይረ። ሕጂ ከበሮ። እወ፣ ከበሮ እወቕዓሉ። እወ። ሕጂ እንዳመጻና ከለና ተረጋም ኣይሰኣንን እንድዩ መጺአ ማኪና ትመልኣና ኢሎሞ። እቲ ማኪና ምስ ተማልኦም ንተኽለ ተስፋዝጊ። እወ፣ እወ። ሕጂ ተመልኣና ኢሎም። ደሓር ዋእ፣ ኣዲኣ ስለ ዝደርፍኽን ጽቡቕ እዩ መድረፍ ኣለ። ኣነ ደኣኒ ሓላፍ መንገዲ ተረኸብካዮ ኣብታ ማኪና ኮይነ። እወ። እረ ሰላም በለለይ። እዋ ከተወድኣና ውድእ በል ግዲ። ክንደይ እንድዮም ተወዲኦም ደለው። ኣየ፣ ኣብዚ ስቕ ኢልካ እዚ ሳይ እናገበርካ እንዳደረፍኩ ኣዲስ ኣበባ ኣትየ ካብ ናዝሬት። ንስኽን ጥራይ ዲኽን ተቐባሊት ነይርክን ኣብቲ እዋን እቲ ወይስ ከማኽን ነይረን? ኣይ፣ ኖ፣ ኖ፣ ካልእ፣ ምሳይ እየን ስቕ ኢለን ጽጉዐን። ኣሃ። ምእንቲ እምበር ቀንዲ ንስኽን ኢኽን። ዋይ፣ ባዕለይ እየ ኩሉ ደኹኖ። ገረዳ ናቲ ዕምበባየ፣ ኣቲ ዕምበባየ፣ ለኽየብቲ ስግር ሩባ፣ ኩሉ ባዕለይ፣ ኩሉ ናይ በረኸት ኣነ ባዕለይ እየ ዝወቕዕ። ከበሮ ኣብኡ ኣለኽን፣ ከበሮ ተቐባሊት ኣለኽን ብድምፂ። ኣለኹ። ዕልል እውን ትብላ ኢኽን። ዋ፣ ድርግሞ እምበሪ። ናብ ገዲም ድምፃዊ ኢንጂነር ኣስገዶም ወልደሚካኤል ክንሓልፍ። ኣብኡ ዝተቐበልክንኦ ወይ ከበሮ ዝሃረምክናሉ ደርፊ እንታይ ትዝክራ? እንታ ጎማ ማላመይ ወይዛ ጉማየ። ጥራይ ከበሮ። ወይዛ ጉማየ ጥራይ ከበሮ ይውቃላ ነይረ። ወላ ናይ ጸሃይቱ እውን ክነግሩካ እየ። ባዕለይ ዶቓ ኣቕርላ ኣደ ተቐበልኩዋ ኣብ ኣዲስ ኣበባ መጺኣ። ጸሃይቱ በራኺ። ዋይ ለከ። እንታይ ዝብል ደርፊ እስኪ ዘክራና? ኣዋልደይ ኺዳ ዕበዳ፣ ባዕለይ ወቒዐላ ከበሮ፣ ባዕለይ ተቐቢለያ። ኣዋልደይ ኺዳ ዕበዳ፣ ላዕላይ ሰማይ ዶ ኣሎ ሜዳ። ንሕና ድማ ኣዋልደይ ኺዳ ዕበዳ፣ ላዕላይ ሰማይ ዶ ኣሎ ሜዳ። ኣዳምን ሄዋንን ምስ ተፈጥረ መጀመርያ ፍቕሪ። መጀመርታ ፍቕሪ ኣዳም እሳ እውን ባዕለይ እየ ወቒዐላ ከበሮ። ከበሮ። ረሲዐዮ ከበሮ ባዕለይ ምስኣ እውን ነሳ። ካልእ፣ ከበሮ ዝሃርም ነይሩ ዶ ብዘይካኽን? የለን። ኣብቲ ዝቕረጽ ዝነበረ ደርፍታት በይንኽን ኢኽን? በይነይ ኩሉ ናይ ተወልደ ረዳ፣ ናይ ጸሃይቱ በራኺ፣ ጸሃይቱ በራኺ እውን ኣለዋ። ናይ ኢንጂነር ኣስገዶም፣ ናይ በረኸት ሓወይ፣ በየነ ፍሬ፣ ኣሃ። በየነ ፍሬ። ሕጂ ኸ ትሃርማ ዶ ከበሮ? ሕጂ ሓሚመ ኮይነ፣ ሕጂ ሓሚመ እምበር ስጋ ሕጂ ይወቅዕ ነይረ። ክሳብ መዓስ ትሃርማ ነይርክን ከበሮ? ሕጂ እዞም ኣጋይሽ ክመጹ ከለዉ፣ ጋሻ ክመጽእ ባጽዕ እንድየ ነይረ። ኩሉ ጋሻ ክመጽእ ከሎ ባዕለይ፣ ናይ ፈንቅል ደሕልፎ ባዕለይ፣ ስዋይ እንዳጸመቅኩ፣ ከበሮይ እንዳወቃዕኩ እንዳደረፍኩ፣ ጉዳይ ነሕልፎ። ጋሻ ድማ ተሰጒጎም ድመጹ ድማ፣ እዚ ኩሉ ዝቕበል ነበርኩ ድማ ኣነ እየ ባጽዕ። ከበሮ ክትሃርማ ከለኽን ሕጂ እንታይ ስምዒት ኣለክን? ስምዒት ብጣዕሚ ሕጂ እንሀሊ ማህጸነይ ኣእጋረይ ሒዙኒ በቃ። ሒዙኒ መግረፍቲ ድማ ነይሩኒ ናይ ደርጊ። በቃ ኩሉ ተሓዋዊሱ። ጓል ክንደይ ዓመት ከለኽን ከበሮ ጀሚርክን? ጓል 15 ኸውን እየ። ጓል 14፣ ጓል 15 ዓመት። እንታይ ይብልኹን ነይሮም ወለድኽን ኣብቲ እዋን እቲ? ዓባየይ እያ፣ ኣብያህና እዛ ዓባየይ ገለ ይትብለንን ኸይደ ኣብ ዓደይ ኮይኑ ወቅዕ። ኣብ ዓደይ ከበሮ ክወቅዖ ከለኹ ከም ስርዓት ኣርባዕተ ጠረሩ በትሪ ጓይላ ኮይነ እየ ደወቅዕ። ከም ወዲ እየ ድጽዋዕ። ከም ወዲ ተጸዊዐ ኣብቲ ሓምበለ ወቅዕ፣ ኣብ ሳዕስዒት ወቅዕ። ወዲ ዓድና ነይሩ እምብልታ ወቕዑ። ኣብዚኣ ትሰቕለኒ። ብቆልዓይ ከለኹ እብለካ ኣለኹ። እዚ ብዓድና፣ ካብ ዓድና ለሚደ፣ በቃ፣ ኣርባዕተ ጠረሪ ገይረ፣ በትሪ ገይረ፣ ዘቢጠ ገድፎም ነዚ በጓይላ ኮይነ። ከምዚ ሓሊፉ ብኡ ጀሚሩ። መን ይጸልዩክን? ካብ መን ኢኽን ቀዲሕክንኦ እዚ? ካብ ብነፍሰይ። ወናም እዮም ነይሮም። እዞም እንዳቦይ እኳ ወናማት እዮም፣ ዋላ ኣዳይ እውን ወናም እያ። ኣብ ማእከል ሽከት ኢና እንዳቦና እንዳዴና። ኣብ መርዓ ኣይተርፍን እየ። ምስ በረኸት ደሎ ብደይ ብኣይ መርዓ ኣይክየድን እዩ። ብደይ ብኣይ መርዓ ኣይትኸይድን እያ። በረኸት ብለኒ መርዓ ምጽሉ ምሳይ ተዛረብኩሲ መርዓ እንተበልኩሲ ወዲ ገብሩ መጺኡ ኣሎ ብለኒ ሕራይ ኢለ ርእየዮ ክራሩ ኩሉ ፈሊጠ ምሳይ ወሲድዮ ባዕለይ። ሓጺር እንድዩ ወዲ እሶ ኣብ ጣውላ ሰቒሎም ሙሉእ ለይቲ ኣነ ከብሮ ክወቅዕ ሙሉእ ለይቲ ክራር ክወቅዕሲ ሰልዲ ስኢኑ ዋእ ሓደ ነገር ምገበረ ምሃብ ንሰብ እየ ድፈቱ ከምኡ እዩ። ምሃብ ድማ ጽቡቕ እዩ። በዚኣ ተፈሊጥና በቃ ኻላስ። ቃለ መጠይቕ ጌርክን ትፈልጣ ዶ? ኣይገበርኩን። ደይገበሩለይ እንደ እጉሂ። ደሓን ሕጂ ጌርናልክን ኣለና። ካልኦት እውን ክስዕቡኽን እዮም። ኣዋ፣ ሕራይ ማዕረይ። ንፉዕ፣ ሃራማይ ከበሮ ዝበሃል ከመይ ዝመሰለ እዩ? ቀስ ኢሉ ኣብ መበል ሳልሰይቲ ደግም ድግም ደብላ። ሕራይ ኣደ ኣስሊ ከበሮ ሒዝክን ኣለኽን ሕጂ እስከ ህረማልና። ኣበይ መኮለ ከምቲ ናይ ቀደም። ሕራይ ደሓን እስከ። ሓቂ ዘገርም እዩ። ናይ ብሓቂ ጽቡቕ ኣተሃራርማ ኣደይ ኣስሊ። እዞም፣ ሎሚ ከበሮ ክህረም ዳርጋ ብድራም ማሽን እንድዩ ዝትካእ ዘሎ ከበሮታት። እወ። ከመይ ትርእዮም ኣብ መርዓታት ይህረም እዩ ከበሮ ክህረም ከሎ፣ ኣብ ካልእ ኣጋጣሚታት እውን ከበሮ ክህረም ከሎ ከመይ ትረኽቦ ኣለኽን እስከ ኣብዚ እዋን እዚ? እዚ ከበሮ ክወቕዕዎ ከለዉ ናይ ሎሚ ብጣዕሚ የጉህየኒ። ስለምንታይ? ስቕ ኢልካ ምዝላል፣ ስቕ ኢልካ ደሓዝካ ደይብልካ ናይ ከበሮ መፍሪኡ ደይፍለጥ፣ ወንኻ ደየሳዕስዕ፣ ባህልኻ ደየጸብቕ የጉህየኒ። ሓደ ድማ፣ ካልኣይ ድማ ደረፍቲ ድማ ሓንቲ ደርፊ ይደርፉ እሞ፣ ሓንቲ ምስ ደረፉ ድማ ካልኣይቲ ደርፊ ይደርፉ። ከመልሾም ንኻልእ የምጽኡ። ክስዕስዕ ኢለ ኣትየ ክንደይ መርዓ፣ እዋይ ኢለ ነዞም ኣሕዋተይ ይዝክር። ናይ ቀደም። ስለዚ ምምሕያሽ የድልዮ ኣሎ ማለት እዩ። ዋ፣ ምሕያስን ፈረቓ። ሓንቲ እውን ፍልይቲ ኣጋጣሚት ነይራ ኣብ ኢትዮጵያ ኣብ ዝነበርክናሉ እዋን፣ ሱዳናዊ መራሒ ዝሸለመክን። እንታይ ሸሊሙክን? እንታይ ስለ ዝገበርክን? ኣብ ከመይ ኩነታት እዩ ነይሩ? ትግርኛ ተጻወቱ ኢሎምሲ ተጻዊትና። ምስ ተጻወትና ከበሮ ወቒዐ፣ ወቒዐ፣ ወቒዐ። እሱ ድማ ስቕ ኢሉ ጠጠው፣ ጠጠው ይብል። ኣነ ንጉስ ምዃኑ፣ ኣይፈለጥኩን። መጺኡ ብሩር ዋ፣ ዳርጋ ወርቂ ክብሎ ክእል እየ። ወርቂ ድዩ ብሩር ሰሊሙኒ። ኣውጻእ ኣቢለ ካብዛ ክሳዱ፣ እውይ ሰሊሙኪ ኢሎም፣ እዚኣ ሓቂ ብሓቂ ኤርትራዊት እያ ኢሉ ከምዚኣ ገይሩ ሰሊሙኒ። ብኣተሃራርማ ከበሮኽን ተመሲጡ። ብደርፈይ፣ ብደርፈይ። መራሒ ምዃኑ ኣይፈለጥኩ። ደሓር እሞ ነጊሮምኒ፣ ዓብዪ እዩ እኮ ዝሰለመኪ ኣውፅኢ ኢሎምኒ ሰብ። ድሕሪኡ ኸ እቲ ስልማት ኣበይ በለ? ስልማት ኣበይ በለ? ኣብ እንድዒ ንኸውን እንድዕሉ። እሞ ኣደይ ኣስሊ ትዕላልክን ምቁር እዩ። ናይ ብሓቂ ዘሕጉስ፣ ብኻልእ ማዕከናት ዜና ኸኣ ክድህስስኽን ተስፋ ንገብር። ኣራይ ሓደራ እብል ድማ ኣነ፣ እሳ እያ ንዓይ ሃብተይ፣ እሳ እያ ውላደይ። ርባርባታቲ ሆሆ ተኸዲና ድነ፣ ኣይትጠራጠሪ ሆሆ ንዓኻ ኣሚነ። ዓይና ሰማያዊ፣ ኩሕላ ቀለማዊ፣ ናይ ደቂ ነስናት ዘይትምነዊ። ሩባ ሩባ ታሕቲ ሆሆ ተኸዲና ድነ፣ ኣይትጠራጠሪ ሆሆ ንእረ ኣሚነ። ሩባ ሩባ ታሕቲ ኣኸይ ተኸዲና ድነ፣ ኣይትጠራጠሪ ኣኸይ ንዓኻ ኣሚነ። ሩባ ሩባ ታሕቲ ኣኸይ ተኸዲና ድነ፣ ኣይትጠራጠሪ። ወንኽን ኣለኽን፣ ኣደይ ኣስሊ ምሳኽን ምርኻብና ናይ ብሓቂ፣ ዝስምዓና ሓጎስ ወሰን የብሉን። ኣብ መጻኢ ጥዕና ንምነየልክን። የቐንየልና።